ሰላም፣ ከመይ ተምስዩ ዝኸበርኩም ተዓዘብትና? ንሎሚ ቀዳም ምሸት ዝተዳለወ ዜና ውሽጢ ሃገርን ወጻእን ሒዘልኩም ቀሪበ ዘለኹ ሳምሶን ሃይለ እየ። ቀንዲ ነጥብታት ዜና እንሆ። ሓበሬታ ካብ ሚኒስትሪ ጥዕና። ክልተ ካብቶም ኣብ ሆስፒታል ተዓቒቦም ዘድሊ ክንክን ክግበረሎም ዝጸንሑ ሕሙማት ኮሮና ቫይረስ ኣብ ሃገራዊ ላቦራቶሪ ጥዕና ብዝተገብረሎም መርመራ ካብቲ ሕማም ናጻ ኮይኖም ስለ ዝተረኽቡ፣ ሎሚ 25 ሚያዝያ ነናብ ቤቶም ተፋንዮም ኣለዉ። ምስቶም ኣቐዲሞም ብተመሳሳሊ ኣገባብ ዝተፋነዉ 11 ካብቲ ሕማም ሓውዮም ዝተፋነዉ ዜጋታት ብጠቕላላ 13 በጺሖም ኣለዉ። ኣብ ኤርትራ ክሳብ ሕጂ ብኮሮና ቫይረስ ናይ ዝተለኽፉ ዜጋታት ቁጽሪ 39 እዩ። ሚኒስትሪ ጥዕና፣ 25 ሚያዝያ 2020። ዛጊት መድሃኒት ይኹን ክታበት ዘይተረኽቦ ለበዳ ኮቪድ-19 ንምግታእ ንተላባዒ ባህሪኡ ኣብ ግምት ብምእታው፣ እቲ ዝሓሸ ኣማራጺ ካብ ገዛ ዘይምውጻእ፣ ኣእዳውካ ቀልጢፍካ ብማይን ሳሙናን ምሕጻብን ብኣልኮል ምንጻህን ከምኡውን ቅጥዕታት ማሕበራዊ ምርሕሓቕ ምትግባር ከም ዘጠቓልል ክኢላታት ይሕብሩ። ስለ ዝኾነ ድማ ኣብ ሃገርና ነዚ ንምርግጋጽ መምርሕታት ወጺኡ ይስርሓሉ ኣሎ። እንተኾነ ኣብ ትግባረ ናይዚ መምርሕታት ሓሓሊፉ ዝረአ ሸለልትነት ስለ ዘሎ ቅልጡፍ መእረምታ ክግበረሉ ይግባእ። ብዛዕባ እዚ ንዝተዳለወ ጸብጻብ ሊድያ ተኽለማርያም ከተቕርቦ እያ። ናይቲ ብደረጃ ዓለም ኣስታት 3 ሚልዮን ሰባት ብምልካፍ ህይወት ኣስታት 200,000 ቀዚፉ ዘሎ ለበዳ ኮቪድ-19 ንምግታእ፣ ብደረጃ ሃገር ነቲ ቀለቤት ብምብታኽ ድሕነት ህዝብን ሃገርን ንምውሓስ ዝወጹ መምርሒታት ብጥብቂ ክትግበሩ ኣለዎም። ነዚ ብዙሕ ምድግጋም ዘየድለዮ ሓደጋ፣ ነቲ ሓሓሊፉ ዝኽሰት ዘሎ ሸለልትነት ብምእራም ንምቁጽጻሩ፣ ኩሉ ዜጋ ንቑሕ ተሳትፎ ክገብር ይግባእ። እዚ ንዕዘቦ ዘለና ሎሚ 25 ሚያዝያ ኣብ ከተማ ኣስመራ ኣብ ዝተፈላለየ ከባቢታትን ሰዓታትን ብካሜራን ድሮንን ዝተቐርጸ ስእልታት፣ ከምዚ ዝበለ ንሓደጋ ዘቃልዕ ተርእዮታት ዝኽሰተሉ ከባቢታትን መዓልታትን ተጸኒዑ ተሪር ስጉምቲ ክውሰድ ዘዘኻኽር እዩ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ፣ እቲ ብ1 ሚያዝያ ዝወጸን ንሰለስተ ሰሙን ጸኒዑ ዝጸንሐን ኣዋጅ ኣብ ቦትኡ ጸኒዑ ክቕጽል ብ22 ሚያዝያ ዘውጽኦ መምርሒ፣ እቲ ሓደጋ ጌና የንጸላሉ ከም ዘሎ ዝእምት ስለ ዝኾነ፣ ትግባርኡ ኣብ ዝኾነ እዋንን ቦታን ብጥብቂ ክኽበር ኣለዎ። ኣብ ሜላታት ምክልኻል ሕማም ኮሮና ቫይረስ ብሓፈሻ፣ ቅጥዕታት ማሕበራዊ ምርሕሓቕን ኣገዳስነት ጽሬትን ኣብ ዜጋታት ተጠርዩ ዘሎ ንቕሓት ዝነኣድ እኳ እንተኾነ፣ ግንዛበ ናይቲ ዘንጠጢ ዘሎ ሓደጋ ግና ምስ ግዜ እናላሕለሐ ክመጽእ ይረአ ስለ ዘሎ፣ ዜጋታት ዕቱባት ክኾኑ ይግባእ። ህዝባዊ ወፈያታት ንመኸተ ሕማም ኮሮና ቫይረስ ብዝሓየለ መልክዑ ኣብ ዝቕጽለሉ ዘሎ፣ ልዕሊ 25 ሚልዮን ናቕፋ ከም እተበርከተ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ንዝተዳለወ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ብመሰረት እቲ ጸብጻብ፣ ኣብ መላእ ሃገር ዝርከቡ ሰራሕተኛታት ሚኒስትሪ ትምህርቲ 15 ሚልዮን ናቕፋ፣ ሰራሕተኛታት ሚኒስትሪ ሕርሻ ማእከላይ ቤት ጽሕፈትን ዞባታትን ልዕሊ 6,200,000 ናቕፋ፣ ኣባላት ሚኒስትሪ ዜና ወርሓዊ ደሞዞም ብጠቕላላ 1,219,742 ናቕፋ፣ ሰራሕተኛታት ሚኒስትሪ ዕዮን ማሕበራዊ ድሕነትን ማእከላይ ቤት ጽሕፈት፣ ትካል ሰብ ሰርሖ መሓውር፣ ትካል መናበይ ዘኽተማትን መዓስከር ስንኩላን ደንደንን 835,000 ናቕፋ፣ ማሕበር ሰራሕተኛታት ሚኒስትሪ ዕዮን ማሕበራዊ ድሕነትን 20,000 ናቕፋ፣ ማእከላይ ቤት ጽሕፈት ሃማደኤ 400,000 ናቕፋ፣ ሰራሕተኛታት ሚኒስትሪ ህንጻዓትን ማዕድንን 250,000 ናቕፋ፣ ሰራሕተኛታት ብድሆ ሓፈሻዊ ህንጸት ድማ 150,000 ናቕፋ ወፍዮም። ብተመሳሳሊ፣ ሃገራዊ ኮሚቴ ኦሎምፒክ ኤርትራን ሃገራውያን ፌደሬሽናት ስፖርት ኤርትራን 200,000 ናቕፋ፣ ኣገልግሎት ኦዲት HLB ኣብርሃም ኢሳቅ 200,000 ናቕፋ፣ ኣፍረይቲ ጸባ ከባቢ መንደፈራ 100,000 ናቕፋ፣ ኮርፖሬሽን ዘራእትን ጥሪትን ጨንፈር ንኡስ ዞባ ደቀምሓረ 64,319 ናቕፋ፣ ማሕበር ትምህርቲ ምዝዋር ማኪና ዞባ ማእከል 50,000 ናቕፋ፣ ህዝባዊ ኣገልግሎት ማይ ተኽረረት 50,000 ናቕፋ፣ ኮሚቴ ማይ ዓዲ ብርሂም 40,000 ናቕፋ፣ ደብረ ሰላም መድህነ ዓለም ሰበኻ 50,000 ናቕፋ፣ ሰራሕተኛታት ቴክኖ ጋርደን 41,533 ናቕፋ፣ ትካል ዋስኮ 14,080 ናቕፋ፣ ማሕበር ሰራሕተኛታት ኩባንያ ህንጻ ባድመ 10,000 ናቕፋ፣ ሞያውያን መንእሰያት ኣባላት ላዕለዎት ትካላት ትምህርቲ ሃማደኤ 5,000 ናቕፋ፣ ቤት ዕዮ እምነ በረድ ማቴዎስ ገብረሃርያት 5,000 ናቕፋ፣ ትካል መጥሓን እኽሊ ኣስመራ 5,000 ናቕፋ፣ ወናኒ ኣናን ጀነራል ትሬዲንግ 2,000 ናቕፋ፣ ማሕበር ምትሕግጋዝ ሓርሽ ድማ 500 ናቕፋ ኣበርኪቶም ኣለዉ። ብርክት ዝበሉ ውልቀ ዜጋታት ድማ ኣስታት 440,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። እዚ ከምዚ ኢሉ እንከሎ፣ ኣብ ጀርመን ዝቕመጥ ኣቶ መሓሪ እንግዳ፣ ኣብ ምምሕዳር ንኡስ ዞባ ሰምበል ኣብ ዝርከብ ገዝኡ ንዝነብሩ ክልተ ተኻረይቲ፣ ካብ ወርሒ ሚያዝያ 2020 ክሳብ ሕማም ኮሮና ቫይረስ ካብ ኤርትራ ምሉእ ብምሉእ ዝጠፍእ፣ ነባሪ ሆላንድ ኣቶ ሰሎሞን ሃብተጽዮን ድማ፣ ኣብ ከተማ ኣስመራ ከባቢ እንዳ ጀርመን ኣብ ዝርከብ ገዝኡ ንዝነብሩ ክልተ ተኻረይቲ፣ ካብ ወርሒ ጉንበት 2020 ዝጅምር ንሰለስተ ወርሒ ካብ ክራይ ናጻ ገይሮሞም ኣለዉ። ኣብ ዞባ ዓንሰባ ንኡስ ዞባታት ሓልሓልን ሓጋዝን ካብ ህዝቢ ዝወጻ ኮሚቴታት ንጽጉማት ስድራ ቤታት ንምሕጋዝ ንዝውሰድ ዘሎ ተበግሶታት ብምውህሃድ ዝምስገን ዕማም የሰላስላ ኣለዋ። ዝወጸ መምርሕታት ብጥብቂ ይትግበር ከም ዘሎ ዝሓበሩ ወኪላት ኤሪና፣ ተራ ወለንታውያን መንእሰያት ኣብዚ መዳይ እዝን ኣብ ምእካብ ሓገዝን ኣድማዒ ከም ዘሎ ገሊጾም። ብመሰረት ዝውሰድ ዘሎ ተበግሶታት፣ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል ን480 በተኻትን ስድራ ቤታት 120 ኩንታል እኽሊ፣ ኣብ ንኡስ ዞባ ሓጋዝ ምምሕዳራት ከባቢ ኢንጭናቕ፣ ግላስ፣ ኢዳምር፣ በጉ፣ ኣሸራ፣ ባዶብ፣ ዓድ ፓካይን ፋናን ብድምር ኣስታት 232 ኩንታል እኽሊ፣ ወነንቲ ዝተፈላለያ ትካላትን ሰብ ጸጋን ከተማ ሓጋዝ ዘዋጽእዎ 32 ኩንታል እኽልን 30,000 ናቕፋን ድማ ን126 ጽጉማት ስድራ ቤታት ተዓዲሉ። ብዘይካዚ ወተሃደራዊ ሆስፒታል ግላስ 15 ኩንታል ሽኮር፣ ዓደስ፣ ሩዝን ፊኖን ከምኡውን 40 ሊትሮ ዘይቲ ንጽጉማት ስድራ ቤታት ሓገዛት ከበርክት እንከሎ፣ ወናኒት ኣማን ሆቴል ከተማ ሓጋዝ ድማ ሕማም ኮሮና ቫይረስ ክሳብ ዝጠፍእ ነቲ ትካላ ሚኒስትሪ ጥዕና ክጥቀመሉ ኣረኪባ። ብኻልእ ወገን፣ ኣብ ንኡስ ዞባ ሓልሓል ነቲ ዘሎ ኩነታት ብምምዝማዝ ዋጋታት ሃለኽቲ ኣብ ልዕሊ ዝወሰኻ ሸሞንተ ትካላት ቅልጡፍ ሕጋዊ ስጉምቲ ስለ ዝተወስደ፣ ዋጋታት ብተዛማዲ ኣብ ንቡር ከም እተመልሰ እቲ ሓበሬታ ብተወሳኺ ኣፍሊጡ። እዚ ከምዚ ኢሉ እንከሎ፣ ህዝቢ ዝተፈላለያ ንኡስ ዞባታት ማእከል ንጽጉማት ወገናቱ ዝገብሮ ዓይነታውን ገንዘባውን ደገፍ ብዝሓሸ ኣወዳድባ ይቕጽሎ ኣሎ። ወኪል ኤሪና ቢንያም ፍስሓጽዮን ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ንኡስ ዞባታት ማእከል ንጽጉማት ወገናቱ ዝገብሮ ዓይነታውን ገንዘባውን ደገፍ ብዝሓሸ ኣወዳድባ ይቕጽሎ ኣሎ። ኣብ ምምሕዳር ንኡስ ዞባ ቲራቮሎ ዝርከቡ 113 ግዱሳት ወገናት ዘዋጽእዎ 328,000 ጥረ ገንዘብን 55 ኩንታል መሸላን ኣብቲ ምምሕዳር ንዝርከቡ 328 ጽጉማት ወገናት ተመቓሪሑ። ኣብ ምምሕዳር ንኡስ ዞባ ጉዳይፍ ዝርከቡ 76 ኣካረይቲ ድማ ን251 ተኻረይቲ ካብ ሓደ ወርሒ ክሳብ ኣርባዕተ ወርሒ፣ ን11 ተኻረይቲ ድማ ሕማም ኮሮና ቫይረስ ካብ ኤርትራ ክሳብ ዘብቅዕ ብነጻ ክነብሩ ከፍቅዱሎም እንከለዉ፣ ኣቐዲሞም ብነጻ ክነብሩ ዝጸንሑ 34 ተኻረይቲ ድማ ብዝነበርዎ ክቕጽሉ ብምውሳን ብሓፈሻ ን296 ዜጋታት ደጊፎም። ብተመሳሳሊ፣ ኣብ ምምሕዳር ንኡስ ዞባ ፓራዲዞ ከባቢ መካነ ገነት ዝነብሩ 54 ዜጋታት ዘዋጽእዎ 20,170 ናቕፋ ዝዋግኡ ኣስቤዛን ንመጻራረዪ ዘገልግል ንብረትን ን70 ጽጉማት ክከፋፈል እንከሎ፣ ኣብ ወጻኢ ዝነብር ዜጋ ን90 ስድራ ቤታት ዋጋ ልዕሊ 5,000 ናቕፋ መቑነን ባኒ ንሓደ ሰሙን፣ ወናኒት ቤት ዕዮ ሕብስቲ ኣረጋሽ ንሸውዓተ ጽጉማት፣ ካልእ ዜጋ ድማ ን10 ጽጉማት ናይ ሓደ ወርሒ መቑነን ባኒ ሸፊኖምሎም። እዚ ከምዚ ኢሉ እንከሎ፣ ትካል ሓፈሻዊ መሸጢ መቀያየሪ ኣቑሑ ኢየሩሳሌም ልዕሊ 52,000 ናቕፋ ዝዋግኡ መሕጸቢ ክዳን ማሽንን ናውቲ ጽሬትን ንሚኒስትሪ ጥዕና ኣረኪባ። ኣባላት ሃገራዊ ድሕነት ድማ ኣብ ዓርበ ረቡዕ ንኡስ ዞባ ጋላ ነፍሒ ዝርከቡ 80 ጽጉማት ልዕሊ 80,000 ናቕፋ ዝትመን ፊኖ፣ ዓደስ፣ ዘይትን ሽኮርን ዘጠቓልል ደገፍ ገይሮም። ብተወሳኺ፣ ሓደ ኣብ ኣስመራ ዝቕመጥ ዜጋ ዘበርከቶ 10 ኩንታልን ፈረቓን መሸላ ኣብ ተመሳሳሊ መዓላ ውዒሉ። ኣብ ምምሕዳር ዕዳጋ ሓሙስ ድማ፣ ትካል መሸጢ መሳርሒ ህንጻን ሕርሻን ሲፎራ ዘበርከቶ 12,750 ዝትመን 15 መንጸጊ መድሃኒት ንሚኒስትሪ ጥዕና ክርከብ እንከሎ፣ ኣብ ካናዳ ዝነብር ኣቶ ኢዮብ ካሕሳይ ኣብቲ ምምሕዳር ኣብ ዝርከብ ኣባይቱ ንዝተኻረዩ ሰለስተ ስድራ ቤታት ን9 ወርሒ ብነጻ ክሰፍሩ ከም ዘፍቀደሎም፣ ኣብ ስዑድያ ዝነብሩ ኣሕዋት ኣብ ቪያ ጅዳ ኣብ ዝርከብ ኣባይቶም ንዝቕመጡ ሰለስተ ተኻረይቲ ን2 ወርሒ፣ ኣብ ሆላንድ ዝቕመጡ ሰብ ሓዳር ኣቶ ኣስመሮም ገብረስላሴ ወዲ ግሪሊስ ምስ በዓልቲ ቤቱ ወይዘሮ ኣዜብ ሃይለማርያም ድማ ኣብ ሓዝሓዝ ንዘካረይዎም ሽዱሽተ ስድራ ቤታት ብተመሳሳሊ ን2 ወርሒ ብነጻ ክሰፍሩ ኣፍቂዶም። ማሕበር ኤርትራ ጀርመን ብወገኑ፣ መቐጸልታ ናይቲ ቅድሚ ሕጂ ዘወፈይዎ 35,000 ናቕፋ፣ ኣብ ምምሕዳር ንኡስ ዞባ ገጀረት ንዝርከቡ 50 ጽጉማት ዋጋ 25,000 ናቕፋ ናይ ሓደ ወርሒ ኣስቤዛ ሸፊኖምሎም። ብተመሳሳሊ፣ ነበርቲ ንኡስ ዞባ ደቀምሓረ ለበዳ ኮሮና ቫይረስ ንምግታእ ንዝወጸ መምርሕታት ኣኽቢሮም ኣብ ኣባይቶም ኮፍ ንዝበሉ ጽጉማት ወገናት ንምሕጋዝ ጀመርዎ ተበግሶታት ይቕጽሉ ኣለዉ። ብመሰረት ሓበሬታ ወኪል ኤሪና፣ እቲ ደገፍ ምክፍፋል ገንዘብ፣ ዓይነታዊ ደገፍ ከም እኽልን ንዕለታዊ መነባብሮ ዘድሊ ሃለኽትን ከምኡውን ሕድገት ክራይ ካብ ሓደ ወርሒ ክሳብ ሰለስተ ወርሒ ከም ዘጠቓልል ክፍለጥ ተኻኢሉ ኣሎ። ብኻልእ ወገን፣ ኣብዚ ምትሕግጋዝን ምትሕልላይን ዘድልየሉ ከቢድ ናይ ለበዳ እዋን፣ ኣብ ከተማ ደቀምሓረ ንዝወጸ መምርሒ ጥሒሱ ኣብ መኽዘን ዝሓብኦ 320 ኩንታል እኽሊ ተፈቲሹ ስለ ዝተረኽበ፣ ብርትዓዊ ዋጋ ናብ ጽጉማት ክሽየጥ ሓይሊ ዕማም ንኡስ ዞባ ደቀምሓረ ወሲና። ኣብ ንኡስ ዞባ ድባርዋ እውን ብተመሳሳሊ ሰለስተ ምምሕዳር ወሃብቲ ኣገልግሎት ን50 ጽጉማት ዋጋ 22,500 ናቕፋ ሓገዝ ከም ዘበርከቱ ክፍለጥ ተኻኢሉ ኣሎ። ብዘይካዚ ኣብ ሽወደን ዝነብር ኣቶ ጴጥሮስ ዘሞ ኣብ ቤቱ ንዝተኻረዩ ሰለስተ ስድራ ቤታት ናይ ክልተ ወርሒ፣ ኣቶ መሓሪ ተኽለጽዮን ድማ ንኽልተ ኣብ ቤቱ ዝተኻረዩ ናይ ክልተ ወርሒ ክራይ ገዲፎምሎም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ገለ ክፍላተ ሃገር ኣሜሪካ ሕማም ኮሮና ቫይረስ ንምግታእ ጸኒዑ ንዝቐነየ እገዳታት ናይ ምፍዃስ ስጉምትታት ክውሰድ ጀሚሩ። እዚ ዝግለጽ ዘሎ ኣብ ኣሜሪካ በቲ ሕማም ናይ ዝሞቱ ሰባት ቁጽሪ ልዕሊ 52,000፣ ናይ ዝተለኽፉ ድማ ልዕሊ 930,000 በጺሑ ኣብ ዘለወሉ እዋን እዩ። ምምሕዳር ክፍለ ሃገር ጆርጅያ ትካላት መህነጺ ኣካላት ማለት ጂምናዝዮማት፣ መመላኽዒ ጸጉሪ ርእስን ካልኦት ንኣሽቱ ትካላትን ካብ ሎሚ 25 ሚያዝያ ማዕጾአን ንተገልገልቲ ብምኽፋት ስርሐን ክጅምራ ኣፍቂዱ ኣሎ። ክፍለ ሃገር ኦክላሆማ ድማ ገለ ናይ ዕድግን መሸጣን ትካላት ስርሐን ክጅምራ ከተፍቅድ እንከላ፣ ክፍለ ሃገር ፍሎሪዳ ተዓጽዩ ንዝነበረ ገማግም ባሕራ ንህዝቢ ክፉት ከም ዝገበረቶ፣ ክፍለ ሃገር ደቡብ ካሮላይና ድማ ብተመሳሳሊ ንገለ ካብቲ ናይ ምንቅስቓስ እገዳታት ከም ዘልዓለቶ ተፈሊጡ። ካልኦት ሓያሎ ክፍላተ ሃገራት ካብ ምጅማር ዝመጽእ ሰሙን ኣሰረን ክስዕባ ከም ዝኽእላ እዩ ዝሕበር ዘሎ። እንተኾነ ግን ሰብ መዚ ጥዕና ኣሜሪካ እቲ ተወሲዱ ዘሎ ስጉምትታት ንለበዳ ኮሮና ቫይረስ ብምንሃር ተወሳኺ ህልቂት ከኸትል ከም ዝኽእል ብምጥንቃቕ ኣትሪሮም ይቃወምዎ ኣለዉ። ለበዳ ኮሮና ቫይረስን ንዕኡ ንምቁጽጻር ዝተወስደ ስጉምትታትን ብዝፈጠሮ ቁጠባዊ ውድቀት ኣብ ኣሜሪካ ኣብ ዝሓለፈ ሓሙሽተ ሳምንቲ ሓደ ካብ ሽዱሽተ ሰባት ብዘይ ስራሕ ተሪፉ ከም ዘሎ፣ ዛጊት ድማ ልዕሊ 26 ሚልዮን ናይ ስራሕ ኣልቦነት ቅጥዕታት መሊኦም ናብ ፌደራላዊ መንግስቲ ብምቕራብ ተጸበይቲ ቁጠባዊ ደገፍ ኮይኖም ከም ዘለዉ እዩ ዝግለጽ። እዚ ኩነታት እዚ ብዝፈጠሮ ጸቕጢ ብኣማኢት ዝቑጸሩ ኣብ ጎደናታት ብምውጻእ እቲ እገዳታት ክለዓል እዮም ዝጽውዑ ዘለዉ። ኣብ ኣሜሪካ በቲ ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 925,000 ክብ ክብል እንከሎ፣ ኣብተን ዛጊት ትሑት መጠን መልከፍቲ ተመዝጊቡለን ዝርከብ ክፍላተ ሃገር፣ እቲ ኣሃዝ ኣብ ዝመጽእ መዓልታት ክዛይድ ዘሎ ተኽእሎታት ልዑል ምዃኑ ምስቲ ጉዳይ ቅርበት ዘለዎም ክኢላታት ጥዕና የጠንቅቑ ኣለዉ። ብደረጃ ዓለም ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 3 ሚልዮን፣ ቁጽሪ ዝሞቱ ድማ ናብ ኣስታት 200,000 ተጸጋጊዑ ኣሎ። ኣብ ኢራን ብሰንኪ ሕማም ኮሮና ቫይረስ ስዕብ መጠን ሞት ብኣስታት 70 ሚእታዊት ከም ዝጎደለ ሚኒስትሪ ጥዕና እታ ሃገር ኣፍሊጡ። ብመሰረት እቲ ሓበሬታ ኣብታ ሃገር ኣቐዲሙ ኣማኢት ቁጽሪ ምዉታት ክምዝገብ ምጽንሑ ኣብዚ እዋን እዚ ግና ናብ ክልተ ኣሃዝ ወሪዱ ኣሎ። ኣብ ኢራን ኣብ ዝሓለፈ 24 ሰዓታት በቲ ሕማም ኣስታት 90 ሰባት ከም ዝሞቱ እዮም ጸብጻባት ጥዕና ዝጠቐሱ። ሚኒስትሪ ጥዕና ኢራን ካብ ኣስታት 90,000 ሕሙማት እቶም ኣስታት 70,000 ከም ዝሓወዩ ሓቢሩ ኣሎ። ይኹን እምበር መጠን መልከፍቲ ኣብ ውሽጢ እዚ ዝሓለፈ 24 ሰዓታት ብምውሳኹ ንመንግስቲ እታ ሃገር ስክፍታ ፈጢሩ ከም ዘሎ ተገሊጹ። መንግስቲ ኢራን ለበዳ ኮሮና ቫይረስ ንምቁጽጻር ዝኣወጆ ኣብ ገዛኻ ናይ ጽናሕ ስጉምቲ ኣብ ምግታእ እቲ ሕማም እወታዊ ተራ ከም እተጻወተ እዩ ዝሕበር። እቲ መንግስቲ ነቲ ኣዊጅዎ ዝጸንሐ እገዳ ቁጠባዊ ጸገማት ንምቅላል ብኸፊል ከም ዘፋኾሶ፣ እንተኾነ ግና ህዝቢ ዝገብሮ ጥዕናዊ ጥንቃቐ ክሕይል እዩ ዘዘኻኽር ዘሎ። ብመጠን ሞትን መልከፍትን ኣብ ዞባ ማእከላይ ምብራቕ ኣብ ቀዳማይ ደረጃ ኣብ ዘላ ኢራን ልዕሊ 5,600 ሰባት ከም ዝሞቱ ይጥቀስ። ናይ መወዳእታ ዜና። ሓይልታት ጸጥታ ዲሞክራሲያዊት ሪፓብሊክ ኮንጎ ኣብ ከተማ ኪንሻሳ ብዘካየድዎ ወተሃደራዊ ስርሒት ንመራሒ ናይቲ ኣብታ ከተማ ዝመደበሩ ተቃዋሚ ሓይሊ ኣብ ትሕቲ ቀይዲ ከም ዘእተውዎ ኣፍሊጦም። ብዝተኻየደ ምልውዋጥ ተኹሲ ብውሑዱ ሸሞንተ ኣባላት ተቃዋሚ ሓይሊ ከም እተቐትሉን ካልኦት ሓያሎ ከም ዝቖሰሉን ዝሓበሩ ሰብ መዚ ጸጥታ ኮንጎ ኪንሻሳ ሓያሎ ኣባላት ጸጥታ ከም ዝቖሰሉ ኣረዲኦም። እቲ ተቃዋሚ ሓይሊ ኣብ ምዕራባዊ ሸነኽ እታ ሃገር ብዘካይዶ ንጥፈታት ንመንግስቲ እታ ሃገር ጸጥታዊ ስግኣት ክፈጥር ምጽንሑ ይሕብሩ። እቲ ተቃዋሚ ሓይሊ ኣብ መንጎ ኣህዛብ ዲሞክራሲያዊት ሪፓብሊክ ኮንጎ ዓሌታዊ ፍልልይ ዝጠንቁ ግጭት ንምውላዕ ክሰርሕ ምጽንሑ እዮም ሰብ መዚ ጸጥታ ዘነጽሩ። ዝኸበርኩም ተዓዘብትና ዜና ዛዚምና ኣሎና። ዝተረፈ መደባትና ክትከታተሉ ንዕድም። ብወገንና ብሩኽ ለይቲ።